እዚ ኣፍ ልቡ ነፊሑ ዳሃበና፣ ተኸይፉ ዳሃበና ጊፍት እያ። ምክንያቱ ኣብ ሕልምኻ ድሌትካ ክትገብር ትኽእል ኢኻ። ኣብ ሕልምኻ ዝእውደካ የለን፣ ኣብ ሕልምኻ ዝሰርቀካ የለን፣ ኣብ ሕልምኻ ዝቕሽሸካ የለን። ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም። ደራሲ ሓደ ዓለም ጽሕፍ እዩ፣ ሓደ ዓለም እዩ ዝፈጥር። እታ ዓለም እቲኣ ከዓ ኩሉ ሰብ ክፈልጣ ክኽእል ኣለዎ። ሕጂ እታ ክሊፕ ክትሪኣ ከለኻ ናይ ፍሒራ ኣይኮነትን። እታ ግጥሚ ናይ በየነ ሃይለማርያም ኣይኮነትን። እታ ክሊፕ፣ እታ ግጥሚ፣ እታ ደርፊ ናይ ፍትሒ ዶ ክምርዓወካ ዓለም እያ። ሕጂ ንጹር ስለ ዝኾንኩ፣ ንጹር ዘረባ ክዛረብ ስለ ሓይሊ ዘለና ኣነ ከዓ ክነግረክን ማለት እየ። ናብ ሰብ ገዛ ምስ ወሰድዎ ከምታ ዝለመዳ ኣብ ገዝኡ እዩ ዝገብር ዘሎ። ሕጂ ይበልዕ። እቶም ስድርኡ ተሰኪፎም እዮም። ሕጂ እቲ ቆልዓ በዝን በዝን ኣቐሚጡ ምሽ በዚ ኸዓ ሒዙ ቆልዓ እዩ። ኣታ ኢልዎ ኣቦኡ፣ እንታይ ትገብር ኣለኻ? ኢልዎስ ሒዘ ጸንሕ። እዚ መደብና ቀጻሊ ክኸውን ናትኩም ተሳትፎ ኣገዳሲ እዩ እሞ ሰዓቡና፣ ተኸታተሉና። ክቡራት ተዓዘብትና፣ ንቐደም ብፍላይ ኣብ ደገ ዘለኹም ከም ትሃርፍዎ ፍሉጥ እንድዩ። ጃኩስ፣ ጃኩስ። ሞዲ ሓወይ፣ ከመይ ውዒልካ? ሰላም ድዩ? በል፣ ሕጂ ኣብ ላይፍ እየ ዘለኹ፣ ኣብ ኢንተርቪው፣ ኣብ ላይፍ ኢኻ ዘለኻ፣ ላውድ ስፒከር ገይረ ኣለኹ። ዋ። ላቺ ኣሎ፣ ላማ ኣሎ፣ ክርቢት ኣሎ፣ ክዳውንቲ ኣሎ፣ መመሸጣ ኣሎ፣ ማኪና ኣላ። ሕጂ ሲ ዋ፣ ኣታ ከመይ ዳር ተድብልቕልቕ? ተዓዲሙ ነቲ ናይ ደገ ገልጠምጠም ንኽገብሮ። ሕጂ ሰበይቱ ኸዓ ትፈልጦ የብላን። ምቁጽጻር ኣሎ፣ ኮድ ሞባይል ኣይፍቀድን እዩ ብሓዳር። ሞባይሉ ክፉት እዩ። ሕጂ ተን ኣሽማት ናይተን ኣዋልድ እንታይ እዩ ዝምዝግበን? ሕጂ ንኣብነት ሄለን እንተኾይና፣ ሃይለ መካኒክ ጋራጅ መርሓኖ። ሰላም ሰላም፣ ኣብ መላእ ዓለም ትርከቡ ሰዓብቲ ህድሞና ነባሪት። ብናተይ ኣፍልጦ ንዓይ እውን ኮይኑ ዝስምዓኒ እዩ። እቲ ጌጋ ክህልወኒ ይኽእል እዩ፣ ስኸንን ከምኡ እውን ኣብ መላእ ዓለም ኮይኑ ዝከታተል ሰብ ክእርመኒ ድሉው እየ። ናተይ ክመርጻ። ሕራይ ሃና ሓወይ። ስለዚ ሰነፍ ተሰካማይ ክትከውን ንመን ኢኻ ሓደጋ ከተምጽኣሉ ጽባሕ ንግሆ? ጉልበት ተደይብልካ ነቲ ናይቲ ሕብረተሰብ ክብርታት ክትስከም ንምንታይ ተሰካማይ ትኸውን? ትወጽእ ዓቕሚ ተደይብልካ። ፊልም ሰሪሕካ ንሕብረተሰብካ እንታይ ክትብሎ ትደሊ? ማለት ኩሉ ግዜ ንሕና ካብ ሕብረተሰብ፣ ሕብረተሰብ ካባና እዩ። ስለዚ ብመንገዲ ፊልም ንስኻ ትሰርሖ ንሕብረተሰብካ እንታይ ክትብሎ ትደሊ? ክንብሎ ዝግብኣና ብልክዕ ስለ ዘይንፈልጥ ዘለና ኢና። ፊልምታትና ገለ ገለ ጸገማት ዝበዝሖ ዘሎ። ስራሓትና ጸገም ዝበዝሖ ዘሎ እንታይ ክንብል ደሊና ዘለና ስለ ዘይፈለጥና ኢና። ብጥበብ ከመሓላልፋ ዝደሊ ዛዕባ ተላትኒ፣ ጥበብ ማለት ምንባርና ማለት እንድዩ። ምህላውና፣ ምዃንና፣ ኩሉ ነገርና እዩ። ሶ እሱ ፍርሃት እግዚኣብሔር ምዃኑ እዩ ከነጽር ዝደሊ። ሓደ መዓልቲ እንታይ ኢልኒ፣ ሃና ሓወይ ኢልኒ፣ ስነ ጥበባዊ ምዃንካሲ ፈጺሙ እዩ ስክፍታ ዘይስምዓና ኣነ ኢልኒ፣ ከም ኣብ ሓወይ መጠን። ምኽንያቱ ኣምላኽ ዝሃበካ ጸጋ ኢኻ። መሳርሒ ናይ ኣምላኽ ንኽትከውን እዩ ኣምላኽ እቲ ሞያ ሂብካ ኢልኒ። ሞያናሲ መሳርሒ ሰናይ ነገር ክኸውን ኢና ተዋሂብና ካብ ኣምላኽ። ጉዳይ ሃገር ፋሚልያ ትምስርቶ፣ ጉዳይ ፍቕሪ ማስ ፋሚልያ ትምስርቶ፣ ጉዳይ ብርቱዕ ዜጋ ፋሚልያ ትምስርቶ። ኩላኻ እንታይ ለውጢ ትደለኻ ኢልዎስ፣ ሕጂ እዚ ኣብርሃም ተጨኒቑ ርእይዎስ ስኢኑሉ ኸዓ። ተቐምቂምካ ዲኻ? ኣብ ነፍሱ ዘለዎ ፓወር፣ ኣብ ነፍሱ ዘለዎ ጸጋ፣ ኣብ ነፍሱ ዘለዎ ሓይሊ ክጥቀመሉን ክፍትሾን ክግልገለሉን ከንጸባርቐሉን ከም ዝኽእል ገይረ ወይ ከዓ ከም ዝርድኦ መልእኽቲ ከመሓላልፍ ደሊ። ኣብ ጎረባብቲ ሃገራትና እውን እዚ ዓይነት ኣበሃህላ እዚ ልሙድ እዩ። ብኣንጻሩ ግን ሃኒ ንስኻ ከም ሓደ ዝና ዘለዎ ስነ ጥበበኛ ሰብ ብቐሊሉ ክረኽበካ ይኽእል እዩ። ነዚስ ከመይ ትሪኦ ወይ ከመይ ትገልጾ? ነብሰይ ነብሱ ክረክብ ኣብ ገለ ሃገር ይኸይድ፣ ነብሱ ክረክብ ኣብ ዓለም ከርተት ይብል። እታ ዝዓበየት ሓጻር ነጥቢ ግን ነብስኻ ትረክብ ናብ ነብስኻ ምንጋድ እያ። ናብ ነብስኻ ክትነግድ ኣለካ ማለት እዩ። እዚኣ ኩላህና ክንመሃራ ዘለና እያ መስለኒ። ናይ ብሓቂ። እቶም ኖርማል ኮይኖም ዝስምዑኻ ነገራት ሲ ኣብዚ ርእስኻ ድሕሪ ብዕቱብ ኣቐሚጥካዮም ጸኒሕካ ሓደ እዋን ጥቕሙ እዮም። ብጣዕሚ፣ ብጣዕሚ። ኣስቴባ ብዙሕ። ስለ ከምዚ ገይሩ ከማይ ናብዚ ወሲዶ ነይሩ። ወሲዱ ሓፃቢት ሒዙ ገጾ ከይዱ እዩ። ከምዚ ጌርካ ውሰድ ነው። ካብ ናትኪ መወዳእታ ሰራ ስሌማ ወሲድዎ። ዕብይ ዝበለ ንብረት እንተ ደኣ በጺሕካ ከኣ ጽቡቕ ፋል ንገብረልካ ንኸውን። መውጽኢ ሓዳርካ ኸውን። ካብ ሕጂ ባ ተስፋን ሃፋን ኣይትግበርዮ። ሃኒ ሓወይ ንዓናይ ሞት ዓጫ ንርኣያ ተዘላ ከኣኒ። ኣብኣ ኣላ። ሕጂ ብናተይ ዕጫ እዩ ክመጽእ ማለት ናተይ ዕድል እየ ክርኢ። ነዊሕ ሽሙ ዝነበረ ሰብ ካብቶም ጀማዓና እስኪ ክንዝክር። ኩሎም ኣሽማቶም ኣሌክ እቲ ኣምላኽ ሒዝዋን ኣምላኽ ጥራይ ዝፈልጣን ዝነበረ ኣነ እውን ክፈልጣ በቂዐ ኣለኹ። ተጋግየ ኣለኹ። ብርሃነ ሓወይ። Thank you። ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም። ክብላ ናይ ማይ ተመናይ ገጽና እሞ ንጠምት ኢሉ ሓፍ ክብለና። ርእዮ፣ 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 ርእዮ። ኦኬ፣ ጽቡቕ። ሓር ዓብዳት መጻካ ኣላ ማኪና ኮይና። ኣብ ከመይ ደኣ መሰለ ከባቢ ኢኻ ዓቢኻ ኢልካ ክትሓቶ ክትክእል ኣለካ። በርከት ምብህሃል ድራማ ይኹን ካልእሲ ወዲ ሰብ ፍጥር ክብል ከሎ እዩ ዝብል። ውልድ ክብል ከሎ ካብታ ጫቕ ኢሉ ዝጅምራሲ ኢሉ ማለት እዩ። ተዋስኦ ዓለም ከዓ መድረኽ እያ ተዋስኦ ማለት እዩ። ወዲ ክንደይ ዓመት ይኸውን? ኣንተ ወይስ ከምዚ፣ ንዓኻ መምህርካ ተኾይኑ ዓቢ ገለ ሓሲበዮ ነይረ። መይስካ ከዓኒ ሕጂ ሓዳር ገይሩ ገለ ምስ በልካ ከዓኒ ንእሽተይ ይኾነኒ ኣሎ። ሕጂ ተወጃቢሩኒ። እዎ፣ ሓቂ ኢኹም ኣጃበረኪ። ንዓኻ መምህርካ ተኾይኑስ ዓቢ እዩ ኢላትኒ እሞ በዚ ሓደ መንገዲ ዓቢ ኢኻ ትብል። ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም። ናይ መምህር ዓብዱ እንታይ እዩ መስለኪ? ከይተዛረበ ዘስምዕ ሰብ ምሻሉ። ስቕትኡስ ብዙሓት ቃላት እዮም ዘለዉ። ስቕ እዩ ዝብል ከም ባህሪ። ሕጂ እቲ ብዙሕ ስቕ ዝብሎ ብዙሕ ቴክስት ኣለዎ፣ ብዙሕ መልእኽቲ ኣለዎ። ስቕ ንዝፈልጣስ ዓባይ መልእኽቲ እያ ዝብል Thank you። ኣበሃህላ። ያ ናርዲ ሓፍተይ።